ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ቡያ። ቡያ ቡያ ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም፣ ኣብ ርሑቕን ቀረባን ኮይንኩም መደብና ውድድር ታሪኻዊ ፍልጠት ቡያ ትከታተሉ ዘለኹም ክቡራት ተኸታተልቲ፣ ከመይ ቀኒኹም? ከምቲ ኣብ ዝሓለፈ ውድድራት ዝተኸታተልኩሞ፣ ኣብ ዞባ ደቡብ ኣብ ንኡስ ዞባ መንደፈራ ኢና ንርከብ ዘለና። ነካይድኖ ዘለና ውድድር ኣብ መንጎ ካብ ዝተፈላለዩ ንኡሳን ዞባታት ዝመጹ መንእሰያት ሰራሕተኛታት እዩ ክኸውን። ናይ ሕጂ ሒዘልኩም መጽየ ዘለኹ መደብ፣ ኣብቲ ዝሓለፈ ውድድር ሓደ ነጥቢ ዘምጽኡ ሰለስተ ሰባት ስለ ዘለዉ፣ ናይ መፈላለዪ ውድድር ክንገብር ኢና። ናብ መድረኽ ክዕድሞም እየ። ሰናይ ምክትታል። ሕራይ፣ ሓደ ዓይነት ነጥቢ ዘምጽኡ ኣታኽልቲ ዘርእዝጊ ካብ ንኡስ ዞባ ደቀምሓረ ብ12 ነጥቢ፣ ግርማይ ሓጎስ ካብ ንኡስ ዞባ ሰንዓፈ ብ12 ነጥቢ፣ መርሃዊ ተስፋጋብር ካብ ንኡስ ዞባ ዓዲ ቀይሕ 12 ነጥቢ። ደጊመ እንቋዕ ደሓን መጻኹም። ሕራይ፣ ኣታኽልቲ ዘርእዝጊ ቁጽሪ ምረጽ። ሕራይ፣ ቁጽሪ 1። ባይቶ ሕቡራት ሃገራት ንብሪጣንያዊ ምሕዳር ኤርትራ ዘሰከሞ ካልኣይ ዓብዪ ሓላፍነት ኣብ መንጎ ኤርትራን ኢትዮጵያን ናይ ጉምሩክ ሕብረት፣ ካስተምስ ዩኒየን፣ ብምምስራት እዩ ነይሩ። እዚ ዘጠቓልሎ ነጥብታት እንታይ እዩ? ኦኬ፣ ሕራይ። እዚ ዘጠቓልሎ እቲ ናይ ካስተምስ ዩኒየን እንታይ ነይሩ ዝብል፣ እቲ ናይ ጉምሩክ ኣታዊ፣ እቲ ዝበዝሐ ንኤርትራ ክወሃባ፣ ኢትዮጵያ እውን ናታ ብጽሒት ክትወስድ ዝብል እዩ ነይሩ። እዚ ካብቲ ብሓፈሻሲ ካብቲ ካብ ጉምሩክ እቶት ዝርከብ እቲ ዝበዝሐ ኤርትራ ክትወስድ ወይ ከዓ ተረባሒት ክትከውን፣ ኢትዮጵያ እውን ካብኡ ተጠቃሚት ክትከውን እዩ ዝብል ነይሩ። ግዜ ኣለካ፣ ተጠቀመሉ። ክልተ ነጥቢ ረኺብካ ኣለኻ ኣታኽልቲ። ባይቶ ሕቡራት ሃገራት ንብሪጣንያዊ ምሕዳር ኤርትራ ዘሰከሞ ካልኣይ ዓቢ ሓላፍነት ኣብ መንጎ ኤርትራን ኢትዮጵያን ናይ ጉምሩክ ሕብረት፣ ካስተምስ ዩኒየን፣ ብምምስራት እዩ ነይሩ። እዚ ዘጠቓልሎ ነጥብታት ኣብ መንጎ ኤርትራን ኢትዮጵያን ዝግበር ናይ ንግዲ ለውጢ ዝኾነ ዓይነት ቀረጽ ከይክፈሎ፣ ኣብ ልዕሊ እቲ ካብ ኤርትራ ንወጻኢ፣ ካብ ወጻኢ ድማ ንኤርትራ ዝኣቱ ኣቑሑት ዝለዓለ ቀረጽ ግን እቶት መንግስቲ ኤርትራ ክኸውን፣ ኢትዮጵያ እውን ተመሳሳሊ መሰል ክህልዋን ዝገልጽ ነጥብታት እዩ ነይሩ። መምህር ግርማይ ሓጎስ። 4። ቁጽሪ 4። እንደራሴ ሃይለ ስላሴ ራስ እንዳርጋቸው መሳይ ቅድሚ ከም ወኪል ስልጣን ሃጸያዊ ኮይኑ ንኤርትራ ምምጽኡ መጸዋዕታ ተገይሩሉ ናብ ኣስመራ መጺኡ ነይሩ። መምጽኢኡ ምኽንያት እንታይ ነይሩ? ምስ ሓደ ኪዳነ ማርያም ኣበራ ዝበሃል ኣብ ናይ ደንካልያ ናይ ፖታሽ ክልቲኦም ዝሓዝዎ ስራሕ ነይሩ። ደሓር ግን 70 ሚእታዊት ናይቲ ብጽሒት ነዚ ኣንደርጋቸው ይወሃብ ዝብል ሃይለስላሴ ኣዊጅ ስለ ዝነበረ በዚ ኣይተሰማምዑን። ምኽንያቱ ክንድኡ ኸኣ ብጽሒቱ ኣይገብርን ነይሩ። በዚ ኸኣ ናብ ናይ ብሪጣንያዊ ምምሕዳር ክሲ ቀሪቡሉ ናብኡ ብኸምኡ እዩ ተጸዊዑ ነይሩ ማለት እዩ። እቲ ፍርዲ የድሊ ድዩ ዋላ እቲ ፍርዲ? መወዳእታ ኸኣ ብዓወት ናይ ኪዳነ ማርያም ኣበራ ኸኣ ተወዲኡት ማለት እዩ። ምሉእ መልሲ መምህር ግርማይ ሓጎስ። መምጽኢኡ ምኽንያት ነቲ ኣብ ኤርትራ ብኪዳነ ማርያም ኣበራ ብፍቓድ ብሪጣንያዊ ምምሕዳር ኤርትራ ኣብ ኢትዮጵያ ከኣ ብትእዛዝ ሃጸይ ሃይለስላሴ ዝካየድ ዝነበረ ዕደና ፖታሽ ንኪዳነ ማርያም ኣበራ መንግስቲ ኢትዮጵያ ንጠቕላላ ዓቃቢ ሕጊ ናብ ኣስመራ ልኢኹ ብምትላልን ምድንጋርን ማለት ፍራውድ ናብ ብሪጣንያዊ ምምሕዳር ኤርትራ ስለ ዝተኸሰሰ እቲ ጉዳይ ከኣ ናብ ዋና ኣመሓዳሪ ኤርትራ ስለ ዝበጽሐ ነቲ ጉዳይ ብዝምልከት እንዳርጋቸው መሳይ ንኣኼባ መጸዋዕታ ተገይሩሉ ናብ ኣስመራ መጺኡ ነይሩ። እቲ ጉዳይ እንዳርጋቸው ንዘይሰርሓሉ ወፍሪ 70 ሚእታዊት ይሓትት ምንባሩ ኪዳነ ማርያም ናጻ ተሰደደ። ሙሉእ መልሲ ረኺብካ ኣለኻ መምህር ግርማይ። ሕራይ መምህር መርሃዊ ተስፋጋብር። ቁጽሪ 2። ሕራይ ቁጽሪ 2። መንግስቲ ብሪጣንያዊ ዋላ እኳ ስርዓት ፌደሬሽን ናይ ምትካል ሓላፍነት እንተተቐበለት ብዛዕባ ግብራውነቱ ንዝነበሮም ዕቃበታት ካብ ምግላጽ ኣይተቖጠቡን። ሓደ ካብኦም ኣብ ኢትዮጵያ ኣምባሳደር ብሪጣንያ ዝነበረ ዳግላስ ቦስክ ኣብዚ ጉዳይ እዚ ዝሃቦ መጠንቀቕታት መግለጽን ዘርዝር። እዚ ብሪጣንያዊ ኣምባሳደር ዝህቦ ዝነበረ ምኽንያት፣ ኤርትራስ ቀስ እንዳለት ናብ ጎበጣ ኢትዮጵያ ትኣቱ ከም ዘላ ዘመልክት እዩ ይብል ነይሩ። ካልእ ድማ መንግስቲ ብሪጣንያ ግቡእ ሓላፍነታን መሰል ዜጋታት ኤርትራን ኣይተኽብርን እያ ደላ ይብል። ኣይተመለሰትን መምህር መርሃዊ። እቲ ፍርቂ ህዝቢ ኤርትራ ዝነበረ እስላማዊ ክፋል ተኣማኒ ሃይለስላሴ ክንዲ ዝኸውን ትጽቢቱን ጥርዓኑን ናብ ሕብረት ዓረብ፣ ኣራቢጣ ኣልዓረቢያ፣ ከቕንዕ ከም ዝኽእል፣ ኣምር ፌደሬሽን ኢትዮጵያውያን ሶማላውያን ንህዝቢ ትግራይን ክስሕብ ስለ ዝኽእል ንሓድነት ኢትዮጵያ ኣብ ሓደጋ ዘእቱ ከይከውን ስግኣቱ ገሊጹ። ሕራይ ክቡራት ተኸታተልቲ፣ እዚ ክትዕዘብዎ ዝጸናሕኩም መፈላለዪ ኣብ ናይ ሓደ ነጥቢ ዘምጽኡ ውድድራት ኢና ክንገብር ጸኒሕና። ቀጺልና ናብቲ ናይ ካልኣይ ደረጃ ውድድር ወይ ናብቲ ናይ መዛዘሚ ደረጃ ክንከይድ ኢና። ሰናይ ምክትታል። ሰላም ንዓኹም ይኹን ዝኸበርኩም ተኸታተልትና፣ ከመይ ቀኒኹም? እዚ ውድድር ታሪኻዊ ፍልጠት ቡያ እዩ። ከምቲ ኣብ ዝሓለፈ ክፋላት ክትርእይዎ ዝቐነኹም ድማ፣ እንሆ ሕጂ ካብ ኩሉ ውድድራት ተጻርዮም ናብዚ ናይ መዛዘሚ ውድድር በጺሖም ኣለዉ። ንኽትከታተሉኒ ብኽብሪ ይዕድም። ተወዳደርቲ ናብ መድረኽ ብኽብሪ ክዕድም እየ። ኣታኽልቲ ዘርእዝጊ ንኡስ ዞባ ደቀምሓረ 12 ነጥቢ ሒዙ መጺኡ ኣሎ። መምህር ኣሮን ተኽለ ንኡስ ዞባ እምኒ ሓይሊ 16 ነጥቢ ሒዙ መጺኡ ኣሎ። መምህር ግርማይ ሓጎስ ንኡስ ዞባ ሰንዓፈ 12 ነጥቢ። ዳዊት ግርማይ ንኡስ ዞባ መንደፈራ 16 ነጥቢ። እንኳዕ ደሓን መጻኹም። እንኳዕ ደሓን ጸናሕኩም። ራይ። ሓራይ ኣታኽልቲ እንኳዕ ደሓን መጻኻ። እንኳዕ ደሓን ጸናሕካ። ናብ ሕቶና ክንከይድ። ራይ። ዓንቀጽ 1 ናይ ብይን 390 AV ናይ ባይቶ ሕቡራት ሃገራት ኤርትራ ርእሳ ዝኸኣለት ሓንቲ ኣካል ኮይና፣ ኦቶኖሚስ ዩኒት፣ ኣብ ትሕቲ ስልጣን ወይ ልኡላውነት ዘውዲ ኢትዮጵያ ብፈደረሽን ምስ ኢትዮጵያ ክትከውን ወይ ክትሕወስ ይእዝዝ። እዚ ዓንቀጽ ዘለዎ ዘይንጹርነት ኣብርህ። እቲ ዩኒት ዝብል ወይ ከዓ እቲ ኣውቶኖሚ፣ እቲ ውሽጣዊ ናጽነት ናይ ኤርትራ ማለት እንዲ፣ ግን እንታይ እቲ ውሽጣዊ፣ እቲ ፌደራል ድንጋገ ብዙሕ ኣየንጽሮን እዩ። እቲ ፌደራል ብሓፈሻ እቲ ፌደራላዊ ስርዓት ብዙሕ ስለ ዘይነጽሮ ኣብዚ ጸገም ኣሎ። እቲ ዩኒት ኣብ ትሕቲ ኢትዮጵያ ይብል እሞ ኸዓ እቲ ኣውቶኖሚ ዝብል እቲ ፌደራል መንግስቲ ብዙሕ ስለ ዘይነጽሮ ኣብዚ ቁሩብ ሕልኽላኻት ኣሎ ማለት እዩ። ሙሉእ መልሲ መሊስካ ኣለኻ ኣታኽልቲ። መምህር ኣሮን ተኽለ፣ ብ14 ታሕሳስ 1950 ዝተኻየደ መጋበያ ሓፈሻዊ ባይቶ ሕቡራት ሃገራት ቀዋሚ ልኡኽ መንግስቲ ቦሊቭያ ዝነበረ ሲኖር ኣንሶ ማቴንዞ ከም ናይ ውድብ ኮሚሽነር ኮይኑ ከገልግል ምምራጹ፣ ንዕኡ ዘማኽሩ ኣርባዕተ ሊቃውንቲ ሕጊ እውን ሰምዮም እዮም። እዞም ዝተሰመዩ ናይ ምንታይ ዓውዲ ሊቃውንቲ ነይሮም? ኣብ ሕገ መንግስቲ ምንዳፍ ተመክሮ ዝነበሮም ኮይኖም ካብ ባይቶ ውድብ ሕቡራት ሃገራት ማለት እዩ። ብፍላይ ከዓ ኣሜሪካዊ፣ እንግሊዛዊ ነይሩ፣ ኣሜሪካዊ፣ ፈረንሳዊ በዓል ፖል ካንጋም ዝበሃሉ ማለት እዩ። እቶም ኣርባዕተ ኣማኸርቲ ኣሚት ጂሮ ናይ እንግሊዛዊ፣ ናይ ንሶም እዮም ነይሮም ማለት እዩ። በቲ ዓውዲ ናይ ምንታይ ዓውዲ ነይሮም ግን ናይ ህዝቢ ተመራመርቲ ታሪኽ ይመስለኒ። ኣይተመለሰትን። ኣሜሪካዊ ኣርተር ሸለር ሊቀ ሮማዊ ሕጊ፣ ኤሚር ጂሮ ሊቀ ቀዋሚ ሕጊ ፈረንሳ፣ ሰር ኢቮን ጀኒንግስ ሊቅ ቅዋማዊ ሕጊ እንግሊዝ፣ ፓል ጉገንሃም ሊቅ ኣህጉራዊ ሕጊ እዮም ነይሮም። መምህር ግርማይ ሓጎስ። ኣብ ካልኣይ ርክብ ማቴንሶ ነቲ ብኣኽሊሉ ዝቐረበ እማመ በብሓደ ዝሃቦ ርእይቶን መልስን እንታይ ነይሩ? እቲ ኣኽሊሉ ዘቕረቦ ሓደ መንግስቲ ኤርትራ ብሃይለ ስላሴ ክሽየም፣ ወግዓዊ ቋንቋ ኤርትራ ኣምሓርኛ ክኸውን፣ ከምኡውን ሓንቲ ናይ ፌደሬሽን ባንዴራ ክትህሉን ዝብል ነይሩ። ኣኽሊሉ ከኣኒ እዚ እቲ ፌደራል ድንጋገ ዝእዝዞ ስለ ዘይኮነ ካብኡ ሓሊፈ ኣነ ሓድሽ ክቕይር ኣይክእልን እየ ብምባል መልሲ ሂብዎ። ኣብ መወዳእታ ግን ወኪል ንጉስ ጥራይ ክቕበል ከም ዝተሰማምዑ ማለት፣ እታ ቀንዲ ግን ፌደራል ድንጋገ ኣይእዝዞን ኢልዎ። ክልተ ነጥቢ ረኺብካ ኣለኻ። ኢትዮጵያ ኣቐዲማ ንውሽጣዊ መሰላት ኤርትራ ተቓዊማ እንተነበረት፣ ድሒራ ግን ንውሳኔ ባይቶ ሕቡራት ሃገራት ስለ ዝተቐበለቶ፣ ተመሊሳ ንመትከላቱ ክትቅይር ከም ዘይትኽእል፣ ንሱ ከም ኮሚሽነር ሕቡራት ሃገራት ሓላፍነቱ ነቲ ድንጋገ ከተግብር እምበር፣ ብዝኾነ መገዲ ካብ ትሕዝትኡ ከጉድል ወይ ዘይነበረ ክውስኽ ከም ዘይክእል፣ ባይቶ ሕቡራት ሃገራት ኤርትራ ነብሳ ከተመሓድር ዘይትኽእል ሃገር እያ ዝብል እምነት እንተ ዝነብሮ፣ ናይ ገዛእ ርእሳ መንግስቲ ትትከል ዝብል ውሳነ ገዲፋ፣ ካልእ ምስቲ ኣረኣእያ እቲ ውሳነ ፍታሕ መምጽአ። ኣብ መንጎ መራሒ መንግስቲ ኤርትራ ንጉስ ነገስት ኢትዮጵያ ጽኑዕ ርክብ ክህሉ እኳ እንተ ዘይተቓወመ፣ ነቲ መራሒ መንግስቲ ብንጉስ ይሽየም ዝብል ሓሳብ ግን ብዘይውልውል ኣውደቖ። ዳዊት ግርማይ። ቀጺልና ኣለና። ድሕሪ ሻድሻይ ፈተነ ቅትለት ወልደኣብ ወልደማርያም፣ ካሚንግ ናይ ተግሳጽ ቃላት፣ መጠንቀቕታ ዝተሓወሶ ቃላት ግብረ ሽበራ ኣየቋረጸን። ኣብ ወርሒ መስከረም 1951፣ ጸሓፊ ማሕበር ናጻ ኤርትራ ዝነበረ ባሻይ ፍስሓ ወልደማርያም፣ ደሓር ጋንዲ ዝተባህለሉ፣ ውሳነ ፈደረሽን ተተዓናቕፍ ኣለኻ እሞ ብህይወትካ ተጠንቀቕ ዝብል ናይ ምፍርራሕ መልእኽቲ ምስ በጽሖም፣ እንታይ ዓይነት መልሲ ሂቡ? መን ኢኻ እዚኣ ብድሕሪት ኮይንካ ተፈራርሐኒ ዘለኻስ፣ መጺኻ ኣብ ቅድሚት ፊት ንፊት እንዶ እቲ ኩሉ ትብሎስ ንገረኒ ገለ። ሙሉእ መልሲ! ሙሉእ መልሲ! ኣብ ድነ ኣብ ጸልማት ኮንካ ተሓቢእኻ ንምፍርራህ ንምሽባርን ዝኸውን መልእኽቲ ጽሒፍካለይ ዘለኻ ሰብ፣ ብርሃን ወጺእኻስ ኣብ ቅድሚ ኣሕዋት፣ ኣብ ቅድሚ ንኣሽሕ ዓበይትን ብግልጺ ክትከሰንን ክትማጻረየንን እልምነካ ኣለኹ ዝብል መልእኽቲ ብጋዜጣ ሃቡ። ኣታኽልቲ ዘርእዝጊ። መሓመድ ስዒድ ሓሰኖ ስክፍትኦም ዓንቀጽ 9 ንፌደራል ዜጋታት ፖለቲካዊ መሰል ዝህብ ምዃኑ ንንድፊ ዓንቀጽ 9 1ን 2ን ዘመሓይሽ እማመ እንታይ ዝብል ነበረ? ኣብቲ ንክስታይ ዝምልከት ንሲቲዝንሺፕ ወይ ከዓ ነቲ ሃገራውነት ናይ ኤርትራ ወይ ከዓ ብሓፈሻ ክስታይ ስለ ዝብል ዝነበረ፣ እዚ ናይ ፌደሬሽን ዜግነት ይብል ስለ ዝነበረ እሞ ዘየነጽር ስለ ዝነበረ፣ ኤርትራውያን ብኤርትራዊ ሲቲዝንሺፕ ወይ ከዓ ብኤርትራዊ ዜግነት ክትካእ ክኽእል ኣለዎ፣ ክንጽር ኣለዎ ኢሎም ሓደ ሓሳብ ምቕራብ። ክልተ ነጥቢ ረኺብካ ኣለኻ ኣታኽልቲ። ብመሰረት ትኽክልነት ሓድሕዳዊ ዳግመ ምፍድዳይ፣ ፈደራላዊ ሃገርነት ዘለዎም ግን ናይ ኤርትራ ዜግነት ዘይብሎም ሰባት ኣብ ኤርትራ ከምቲ ኤርትራውያን ዝበለ መሰል ይረኽቡ። ብመሰረት ናይ ሓድሕዳዊ ዳግመ ምፍዳይ፣ ፈደራላዊ ሃገርነት ዘይብሎም ሰባት ከምቲ ህንጻ መንግስቲ ሕግታት ኤርትራ ዝሰርዖ ፖለቲካዊ መሰል ክረኽቡ እየን ዝብላ ነይረን። መምህር ኣሮን ተኽለ። ኣለና። ራይ። ዋና ኣመሓዳሪ ካሚንግ ናይ ምሕዳር ብጾቱ ንምሙሉእ ናይ ጉምሩክ ኣገልግሎት ብሓላፍነት ንመንግስቲ ኢትዮጵያ ምስ ወሰኑ፣ ዝኾነ ውሕስነት መተኣማመንን ዘይነበሮ ኣገባብ ብብሪጣንያዊ ምምሕዳር ኤርትራ ንብረት ኣገልግሎት ኤርትራ ናብ ኢድ ኢትዮጵያዊ ሰብ ስልጣን ኣመሓላለፈ። ኣብዚ እዋንዚ ንኢትዮጵያ ዝተዋህቡ ኣገልግሎታት ኣርባዕተ ጥቐስ። ሓደ ኣገልግሎት ወደብ ማለት እዩ። ካልእ መራኸቢታት፣ ፖስታን መራኸቢታትን። ቤት ፍርዲ ማለት እዩ። ሱፐራል ኮርት፣ ኢምፐራል ኮርት ኸዓ እዚአን ኣፍቂዱ። ሙሉእ መልሲ ረኺብካ ኣለኻ። ሕራይ። ኣገልግሎት ምድረ ባቡር፣ ኣገልግሎት ተለፈሪካ፣ ኣገልግሎት ፖስጣ፣ መፍረ ጨው፣ ሓላፍነት መዓርፎ ነፈርትን ንዕኡ ዝመስሉ ንኤርትራ ዓቢ ምንጪ እቶት ክኸውን ዝኽእል ዝነበረ ዕዮታትን እዮም ነይሮም። መምህር ግርማይ ሓጎስ፣ እንዳርጋቸው መሳይ ኣብቲ ኣብ ወርሒ ሚያዝያ 1953 ባይቶ ኣብቲ ንዕኡ ዝተመደበ ቦትኡ ኣብ ዝኣተወሉ ወግዓዊ መኽፈቲ ብምምጻእ ዘስምዖ መደረ፣ ንፈደረሽን ብምንታይ ትርጉም ክርድእዎ ከም ዘለዎም መብርሂ ሂቡ። ናይ ቋንቋ ፍልልይ እንተዘይኮይኑ፣ ፈደረሽንን ሕብረትን ሓደ ምዃኑ፣ ስለዚ ኤርትራ ናብታ ኣካል ኢትዮጵያ ከም ዝኾነት፣ ሃገረ ሓማሴን እውን ትበሃል ከም ዝነበረት ኣቐዲማ፣ ህዝቢ ኤርትራ ኸዓ ናብቲ ደሙን ዘርኡን ዝኾነ ኢትዮጵያዊ ከም ዝተሓወሰ፣ ስለዚ ንፈደረሽን ብሕብረት ብምሕዋስ እዩ ተረዲኦ። ሙሉእ ነጥቢ፣ ሙሉእ መልሲ መሊስካ ኣለኻ። ካብ 1 መስከረም ጀሚሩ ኤርትራ ናይ ንጉስ ነገስታት መንግስቲ ግዝኣት እያ። ኤርትራ ምስ ኢትዮጵያ ኦናኣ ሓቢራ እያ። ናይ ኢትዮጵያ ሓንቲ ክፍለ ሃገር ዝኾነት ናይ ውሽጣዊ ጉዳይ ምምሕዳር መሰል ክህልዋ ተሓሲቡ። ብሕጊ ብዝተፈልጠ ኣቃውማ ብሕብረት መንግስቲ ተወሲኑ። ብግርማዊ ጃንሆይ ጸኒዑ ፈደራስዮነ ዝብል ስም ተዋሂቡ ኣሎ። ኢትዮጵያን ኤርትራን ዝበሃል ስም የልቦን። ኣብ ውሽጢ ሓንቲ ኢትዮጵያ ሓንቲ ክፍለ ሃገር ኤርትራ ትበሃል ኣላ እምበር፣ ኤርትራን ኢትዮጵያን ዝበሃል ኣጸዋውዓ ፍጹም ጌጋ ስለ ዝኾነ፣ ኣብ ማንም መንፈስ ከይረአ የድሊ በለ። ዳዊት ግርማይ። ኣብ 1952 ፈደረሽን ኣብ ግብሪ ዝወዓለሉ ዓመት፣ ቁጽሪ ተምሃሮ ኣብ መባእታ፣ ማእከላይን ካልኣይን ደረጃ ክንደይ በጺሑ ነይሩ? ኣብ መባእታ ልዕሊ 97 ኣብያተ ትምህርቲ እንዲ ነይረን፣ ከባቢ 100,000 ዝኸውን ነይሩ ማለት እዩ። ኣብ ናይ ማእከላይ ደረጃ 16 ቤት ትምህርቲ እየን ነይረን። እታ ቁጽሪ ብልክዕ ኣይፈልጥኩን። ኣብታ ናይ ካልኣይ ደረጃ ኸዓ ክልተ እየን ነይረን፣ ከባቢ ልዕሊ 2,000 ተምሃራይ ከዓ ነይርወን ማለት እዩ። ኣይመለስካያን ዳዊት። ኣብ መባእታ 13,500፣ 3,000 ደቂ ኣንስትዮ፣ 10,500 ደቂ ተባዕትዮ፣ ማእከላይ 1,200፣ 200 ደቂ ኣንስትዮ፣ 1,000 ኸዓ ደቂ ተባዕትዮ፣ ካልኣይ ደረጃ ኸዓ 167 ደቂ ተባዕትዮ እዮም። ኣራይ ኣታኽልቲ መጺናካ ኣለና። ብ28 ሕዳር 1951 ኣብ እንዳ ካቫሎር ዓብደላ ጎናፍር ልዕሊ 300 ዓበይቲ ዓዲ ዝተረኽብዎ ኣኼባ ንምምስራት ማሕበር ሰራሕተኛታት ብጸጋይ እያሱ ቀሪቡ ዝነበረ ጽሑፍ ብዛዕባ ኩነታት ሰራሕተኛታት ኤርትራ ዘልዕሎ ዝነበረ ኣርባዕተ ነጥብታት ዘርዝር። ራይ ሓደ፣ እዚ መነባብሮ ናይ ሰራሕተኛታት ክመሓየሽ፣ መሃያ ወይ ከዓ ክፍሊት ክውስኽ፣ ካልእ ኣብቲ ሰሙናዊ ዝሰርሖ እውን 48 ሰዓታት ክኸውን፣ ፕላስ ኣብ ዝሓሙሉ ድዩ ፍቓድ ኣብ ዝሓትሉ እውን ክፍሊት ክኽፈሎም ዝብል ነይሩ። ክውስኸላ? ክውስኸላ? ሓራይ፣ ወስኽ፣ ኣለካ ኣሎ ግዜ። ኦኬ። ካልእ እቶም ኤርትራውያን ሰራሕተኛታት ምናልባት በቲ ናይ ኢትዮጵያ ኢዳ ትተኣታቶ ስለ ዝነበረት ኤርትራውያን ሰራሕተኛታት ከኣ ኣብቲ ፋብሪካታት ዲ ካልእ ስራሕ ክሰርሑ። ሰለስተ ነጥቢ ረኺብካ ኣለኻ። ኣዝዩ ውሑድ ዝኾነ ደሞዝ ሰራሕተኛታት፣ ሕግን ስርዓትን ዘይብሉ ኣቆጻጽራ፣ ግፍዕን ኣሳጉጓ ሰራሕተኛታትን፣ ሰራሕተኛታት እስትሕጋግ ዘይብሎም ምዃኑ፣ ዝወሃብ ናይ ጥዕና ክንክን ዘይምንባሩ፣ ሰራሕተኛታት ብዘይ ፍቓድ ብዘይ በደልን ካብ ስራሕ ክሰናበት ከሎ ካሕሳ ዘይወሃብ ምዃኑ፣ ነዝን ካልእን ዝተጠቕሱ ኩነታት ሰራሕተኛታት ኤርትራ ዋሕስ፣ ዕቑባ፣ ዋልታ፣ ጸግዒ ዝኸውን ሕግን ስርዓትን ስለ ዘይነበረ፣ ንዕኡ ዝዓዪ ማሕበር ክምስርቱ ከም ዝተኣኻኸቡ ኣብቲ ጽሑፍ ሰፊሩ ኣሎ ማለት እዩ። መምህር ኣሮን ተኽለ። እሺ። ራይ። ሃፀይ ሃይለ ስላሴ ኣብቲ ናይ መረብ ስነ ስርዓት ንህዝቢ ኤርትራ ምስ ህዝቢ ኢትዮጵያ ተሓዊሱ እዩ ዘስምዕ መደረ ድሕሪ ምሃብ፣ ነታ ፈትሊ ሃሪ ብወርቂ መቐዝ በቲኹ መሬት ኤርትራ ምስ ኣተወ ዝኸፈቶ ሰሌዳ ወይ መዘከርታ ሓወልቲ እንታይ ዝብል ጽሑፍ ነይርዎ? ድሕሪ ናይ 70 ዓመታት ምፍልላይ ኤርትራ ናብ ወላዲታ ኢትዮጵያ ተጸንቢራ ዝብል። ብሓይሊ እግዚኣብሔር ኩሉ ይከኣል እዩ። ኤርትራ ድማ ናብ ወላዲታ ኢትዮጵያ ተመሊሳ። ክልተ ነጥቢ ረኺብካ ኣለኻ። ኤርትራ ናብ ኢትዮጵያ ዳግም ከም ዝተጸንበረት፣ ንግዝኣቶም ሃገር ኤርትራ ንናይ ባሕሪ ጠረፎምን ንምብጻሕ ኣብ ዝተጓዕዝሉ፣ እቲ ንኽልቲኡ ሃገረ ይፈላልዩ ዝነበረ ሰብ ዝሰርሖ ዶብ ተደሚሱ፣ ንመጀመርያ ግዜ ዶብ ከፊትና ውሕጅ መረብ ከም ዝተሳገርና ምስክር ኮይኑ ንትውልዲ ይጽናሓሉ ዝብል ጽሑፍ ነበሮ። መምህር ግርማይ ሓጎስ፣ ኣብ ጸብጻባት ምምሕዳር ብሪጣንያ ኤርትራ ኣብ ዓመት ናይ 200,000 ፓውንድ ስተርሊን ዕዳ የርኢ ነይሩ እዩ ዝብል ቀንዲ ጠንቂ ናይቲ ጉድለት ወይ ዝተመዛበለ ሚዛን ገንዘብ እንታይ ነይሩ? ክልተ ጥቐስ። ሓደ እቲ ናይ ጉምሩክ ብጥቕሉል ንኤርትራ ክወሃብ ዝተባህለ ምስቲ ኢትዮጵያ ቀረጽ ወሲኻትሉ፣ ናይ ግብሪ ቀረጽ ወሲኻትሉ ዝነበረት፣ ኣይሰማማዕን እዩ ነይሩ። ኣብ ርእሲኡ፣ ኣቐዲሙ ከኣኒ ብምምሕዳር ብሪጣንያ ዝተሰርሐ ፕሮጀክታት ወዘተ ዕዳ ነይርዋ እዩ። እቲ ቀንዲ ግን ናይ ጉምሩክ ዘይተመጣጠነ፣ ንኤርትራ ከኣ እቲ ብጽሒታት ዘይትረክብ ስለ ዝነበረት፣ ካብቲ ጉምሩክ ዝግባእ ብጽሒት ትረክብ ስለ ዘይነበረት። ኦኬ፣ ግዜ ኣኺላ ኣላ። ኣይተመለሰትን መምህር ግርማይ። ንእንግሊዛውያን ኣመሓደርትን ካልኦት ሓለፍትን ዝኽፈል ዝነበረ ልዑል መጠን ደሞዝ፣ ኣብ ሓለዋ ጸጥታ ዝጠፍእ ገንዘብ፣ መንግስቲ ኤርትራ ካብ ናይ ወጻኢ ምንጭታት ከም ውድብ ሕቡራት ሃገራት ወይ ካልኦት መንግስታት ሓገዝ ክትሓትት ዘይፍቀደላ ምንባሩ፣ ምኽንያቱ ናይ ወጻኢ ዝምድናታት ብመንግስቲ ኢትዮጵያ ጥራይ ይካየድ ስለ ዝነበረ። ዳዊት ግርማይ። ብዙሓት ደገፍቲ ሕብረት ኤርትራውያን ኣብቲ ውሽጣዊ ጉዳያት ሃገሮም ጥራይ ዘይኮነ፣ ኣብ ፈደራል ጉዳያት እውን ስልጣንን ስራሕን ዝካፈሉ መሲልዎምን ትጽቢት ኣሕዲሮም። እቲ ድሕሪ ፈደረሽን ዝነበረ ኩነታት እንታይ ነይሩ? ተድላ ባይሩ ስልጣን ምስ ሓዙ፣ ኣብ ክንዲ ነቶም ኣባላት ሕብረት፣ ነቲኦም ደቂ ሃይማኖቶም ገለ ዝነበሩ በዓል ፍስሃጽዮን ሃይለ፣ መስፍን ገብረህይወት ገለ ስለ ብስልጣን ደእተዎም፣ ኣንጻር እቲ ትጽቢት ናይቶም ማሕበር ሕብረት ዝነበሩ ኣባላት ስለ ዝነበረ፣ ስለዚ ብሓፈሻሲ እቲ ስልጣን ክወሃቦም ዝጽበይዎ ነበረስ ካብኦም ወጺኡስ ናብቶም ደቂ ማሕበሮም ብሃይማኖት ገለ ምስኦም ዝቋረኑ ሰባት ስለ ዝተዋህበት ዝበዝሕ ክፋሉ ማለት እዩ። ኣራይ ግዜ ኣለካ። ክልተ ነጥቢ ረኺብካ ኣለኻ። ኣንጻር ትጽቢታቶም ኢትዮጵያ ከም በዓልቲ ኪዳን ወይ መሻርኽቲ ዘይኮነት ከም ማራኺትን ገዛኢትን እያ ኣትያ። ከምቲ ፈደራል ድንጋገ ዝእዝዞ፣ ኤርትራውያን ኣብ ፈደራል ሓላፍነት ብገለ መጠኑ ክንኪ ዝምዘዙ፣ እቲ ቦታታት ብምሉእ ብኢትዮጵያውያን እናተመልአ ከደ። ኣታኽልቲ ዘርእዝጊ፣ መጺና ኣለና ናብ ናይ መወዳእታ ሕቶ። ማቲየንሶ ነቲ ኣኽሊሉ ብምኽንያት እናቐያየረ ክሓስብ ዝገብሮ ፈተነታት፣ ማለት ስልጣን ባይቶ ኤርትራ ንምጉዳል፣ መራሒ መንግስቲ ኣብ ልዕሊ ባይቶ ናይ ቀውፊ ቬቶ ስልጣን ክህልዎ፣ ኣብ ዝተፈላለዩ ዓሌታትን ሃይማኖታትን ኤርትራ ኣፈላላይ ከይህሉ ንጉስ ነገስታት መራሒ መንግስቲ ክመርጾ፣ ካልእ ዘቕርቦም እማመታትን ምስ ነጸጎ ኣኽሊሉ ዝወሰዶ ስጉምቲ እንታይ ነይሩ? ኣኽሊሉ ብዚ ጸቕጢ እዩ ፈጢሩሉ ንኣንዘ ማቴንዞ። እቲ ጸቕጢ ኸኣ እንታይ እዩ? እቲ ንሶም ዝመርጽዎ ወይ ከኣ ኢትዮጵያ ትደልዮ ዘላ ነገራት እንተዘይገይሩ ክሳብ ናብ ውድብ ሕቡራት ሃገራት ክኸሶ ምዃኑ ጸቕጢ ፈጢሩሉ ማለት እዩ። እቲ ድልየት ናይ ኢትዮጵያ ዘይማልኣ እንድሕር ኮይኑ ክሳብ ተሰማዕነት ስለ ዝነበራ ኢትዮጵያ ኣብዚ እዋን እዚ ብፍላይ ምስ ኣሜሪካ ንክኸሶ ጸቕጢ ፈጥረሉ ነይሩ እቲ ስርሖ። ኣራይ። ሓንቲ ነጥቢ ረኺብካ ኣለኻ። ኣኽሊሉ እቲ ዝሓሰቦ ንማቴንሶ ናይ ምስዳዕ ዕላማ ምስላጥ ምስ ኣብዮ ናብ ጸቕጥን ምፍርራሕን እዩ ኣትዩ። ማቴንሶ ቅድሚ ኮሚሽነር ኮይኑ ምምራጹ ወኪል ቦሊቪያ ካብ ውድብ ሕቡራት ሃገራት እዩ ነይሩ። ነዚ ናይ ኤርትራ ጉዳይ ምስ ሓዘ ግን ኣብ ቦሊቪያ ዕልዋ መንግስቲ ተኻየደ እሞ ከም ኣባልቲ ዝተዓልወ መንግስቲ ማቴንሶ ወግዓዊ ቦትኡ ኣብ ውድብ ሕቡራት ሃገራት ኣጥፍአ። ኣኽሊሉ ኸኣ ነዚ ሰንኮፍ ቦትኡ ብምምዝማዝ ኣረኣእያ ኢትዮጵያ ምስ ዘይቅበል ኢትዮጵያ ካብቲ ሒዝዎ ዝነበረ ቦታ ጎስጒሳ ከተሳግጎ ከም እትኽእል ኣጠንቀቖ። መምህር ኣሮን ተኽለ፣ ኣብ ግዜ ብሪጣንያዊ ምምሕዳር ኤርትራ ኣብ ዓውደ ቁጠባ ምዕባለ፣ ኣብ ሕርሻ፣ ሕክምናን እንስሳን ዝተራእየ ለውጥን ዕቤትን ክልተ ጥቐስ። ሓደ ኣብ ዓውዲ ሃብቲ ዓሳ ማለት ምግፋፍ ዓሳ 5500 ቶን ዓሳ ተገፊፉ። ኣብታ ካልኣይቲ ኣብ 1951 ጥራይ ልዕሊ 210,000 ከብቲ ተኸቲበን ማለት። ሙሉእ መልሲ፣ ሙሉእ መልሲ። መምህር ግርማይ፣ ብሪጣንያዊ ምምሕዳር ኤርትራ ንመንግስቲ ኤርትራን ንኤርትራውያንን ሓዲጉሎም ካብ ዝኸደ ሽግራት ክልተ ጥቐስ። ሓደ ድኹም ቁጠባ ማለት እዩ። ናይ ቁጠባዊ ሽግራት፣ ሽቕለት ኣልቦነት ዘጠቓልል ማለት እዩ። ካልእ እቲ ዘይንጹር ፖለቲካዊ ኣካይዳ ናይ ኢትዮጵያ እውን ሸለል ክብሎን ስልጣናት እውን እንዳተወስደ ዝኾነ መፍትሒ ከይገበረ ምኻዱን። ሙሉእ መልሲ ረኺብካ ኣለኻ። ብሪጣንያዊ ምምሕዳር ኤርትራ ንመንግስቲ ኤርትራን ንኤርትራውያን ሓዲጉሎም ካብ ዝኸደ ሽግራት ኣብ ኣርባዓታት ዝተዘርአ ብዙሕ ዝዓይነቱን ዝሕብሩን ትሕተ ሃገራዊ ስምዒታት፣ ኣዝዩ ድኹም ናይ ኢትዮጵያ ዝተጸግዐ ቁጠባ፣ ካብ ፈደረሽን ድንጋገ ሕቡራት ሃገራት ወጻኢ ብዝኾነ ኣገባብ ንኢትዮጵያ ዝተዋህበ ንብረት፣ ስልጣንን ፋይናንሳዊ ምንጭታትን፣ ፈደራል ድንጋገ ዘየፍቀዶ ኣብ ድሮ ምትካል ፈደረሽን ዝኣተወ ኢትዮጵያዊ ወተሃደራዊ ሓይልን ካልእን እዩ ነይሩ። ዳዊት ግርማይ፣ ነቲ ብዘይ ጥርኑፍን ብሃውሪ ተተንስዩ ዝዝሕል ዝነበረ ኣድማታት ሰራሕተኛታት ከም ማሕበር ንኽጥርነፍ ዝደፋፍአ ብ1951 ኣጋጢሙ ነይሩ። እዚ ኣጋጣሚ ኩባንያ ኣርማንጎ ሰራሕተኛታት ንሱዳን ክትወስድ ትምዝግብ ኣብ ዝነበረትሉ ግዜ ዝምዝገቡ ሰራሕተኛታት ሃይማኖቶም እስላም ዝኾኑ ጥራይ ክምዝገቡ ዘፍቅድ ዕድል ዝህብ ነበረ። ማልኬሂ እዚ ዝኾነሉ ምኽንያት እንታይ እዩ ክብል መሊሱ። እቲኦም በዓል ጸጋይ ካሕሳይ ነቲ ሕቶ ምስ ኣቕረብሉ፣ እቲአን ካምፓኒታት ኣብቲ ናይ ስዑዲ ዓረብ ስለ ዘለዋ፣ እቲ ሕግታት ናይቲ ሃገር ከኣ ኣሜሪካ ወይ እታ ካምፓኒ ዘይኮነስ በቲ ናይቲ ሃገር ሕጊ ተቐይዶም ስለ ዝኸዱ ከምኡ ክኸውን ከም ዝኸኣለ ሓቢሩ ማለት። ሙሉእ መልሲ። ዝኸበርኩም ተኸታተልትና፣ ከምዚ ክትርእይዎ ዝጸናሕኩም ኣዝዩ ሓያል ውድድር እዩ ነይሩ። እንተኾነ ግን፣ ሕደ ዓይነት ነጥቢ ስለ ዘምጽኡ ንመፈላለዪ ዝኸውን ሕቶታት ቀሪብናሎም ኣለና። ናብቲ ውድድር ከብለኩም። ከምዚ ኣቐዲምኩም ክትሪእዎ ዝጸናሕኩም ውድድር ሕደ ዓይነት ነጥቢ ዘምጽኡ ስለ ዘለዉ ናብቲ ውድድር ከብለኩም እየ። ተወዳደርቲ ብኽብሪ ናብ መድረኽ ከእቱ እየ። ኣታኽልቲ ዘርእዝጊ፣ መምህር ግርማይ ሓጎስ፣ ደጊመ እንቋዕ ደሓን መጻኹም። ምረጽ። ሰለስተ። ሰለስተ። ድሕሪ እቲ ሃይማኖት እስልምና ሓደ ረቋሒ ናይ ስራሕ ምቁጻር ዝወሰደት ኣብ ስዑዲ ዓረብ እትርከብ ዝነበረት ኣመሪካዊት ኩባንያ ኣርማንጎ ዝተኸስተ ኩነታት፣ ሰራሕተኛታት ኤርትራ ከም ማሕበር ንኽጥርነፍ ዝገበርዎ ተበግሶ እንታይ ነይሩ? እታ ኣብ ስዑዲ ዓረብ ቆይማ ዝነበረት ካምፓኒ ናይ ኣሜሪካ፣ ንኹሉ ዕድላት ትህብ እኳ እንተኾነት፣ በቲ ሕጊ ናይ ስዑዲ ዓረብ ወይ ከዓ በቲ ሸሪዓ፣ ንእስላም ጥራሕ ይፍቀድ ስለ ዝነበረ፣ ኤርትራውያን ብሓደ ተጠርኒፎም፣ ሓደ ኣካል ንኹሉ ማዕረ ዝኾነ ዕድላት ንኽረኽቡ ሓደ ምንቅስቓሳት ኣካይዶም። ብዘይ ኣፈላላይ ኣብ መንጎ ምስልምናን ክርስትናን ብዘይ ኣፈላላይ ሓደ ጥርኑፍ ዝኾነ ሃገራዊ ዝኾነ ማሕበር። ኣይተመለሰትን። ነቲ ጉዳይ ንምፍታሕን ንምዝታይን ኣብ ዝተበገስሉ ግዜ ወከልቲ ሰራሕተኛታት ስለ ዘይኮኑ ብውልቆም ከሳልጥዎ ዝኽእሉ ነገር ከም ዘየለ፣ ብዛዕባ ጉዳያት ሰራሕተኛታት ክዛረቡ እንተኾይኖም ማሕበር ክምስርቱ ተመኽሩ። ነዚ ምኽሪ ተጠቒሞም ኣብዚ ጉዳይ ተገዳስነት ዝነበሮም ጸጋይ ካሕሳይ፣ ከፈላ በራኺ፣ ተስፋይ ዘርኣ ክርስቶስ፣ ተኪኤ እልፍን ብላታ ይሕደጎን ማሕበር ንምቓም ኣኼባ ን28 ሕዳር 1951 ቆጸሩን ኣካየዱን። መምህር ግርማይ። ቁጽሪ ሽዱሽተ። ሽዱሽተ። ፈጻሚት ኮሚቴ ነቲ ክምስረት ዝነበሮ መንግስቲ ኤርትራ ከም ዓንዲ ማእከል ኮይኑ ዘገልግል መሰረታዊ ሕግታት፣ ኦርጋኒክ ሎውስ፣ ኣብ ምርቃቕን ንባይቶ ኣብ ምቕራብን ዓቕሙ ኣበርኪቱ ነይሩ። እተን መሰረታውያን ዝበሃላ ሕግታት እንታይ የጠቓልላ? ኣርባዕተ ጥቀስ። ሓደ ኣብ ኣሰራርሓ መንግስቲ ድንጋገ፣ ናይ ኦዲት ሕጊ፣ ናይ ባጀት ሕጊ፣ ከምኡውን ናይ ምሕደራ ፍትሒ ከኣ ዝበሃላ ነይረን። ሙሉእ መልሲ፣ ሙሉእ መልሲ፣ ሙሉእ መልሲ። ስለዚ መምህር ግርማይ፣ ኣዚና ኢና ነመስግነኩም። ብኽብሪ ናብ ቦታኹም። Thank you። ዝኸበርኩም ተኸታተልትና፣ ከምዚ ክትሪእዎ ዝጸናሕኩም እቲ ውድድር ብኣዝዩ ውዕዉዕ ተዛዚሙ ኣሎ። ስዒቡ ዝተርፍ ምዕዳል ሽልማት እዩ። ክትከታተሉና ብኽብሪ ይዕድም። ኣራይ፣ ኣብዚ ክካየድ ዝቐነየ ውድድር ናይ ታሪኻዊ ፍልጠት ጉያ ድሮ ናብ ሽልማት ገጽና በቒዕና ኣለና። ሳልሳይ ኮይኑ ዝተዓወተ መምህር ግርማይ ሓጎስ ንዞባ ሰንዓፈ። ኣብቲ ዝተኻየደ ውድድር እዞም ስዒቦም ዝመጹ ክልቲኦም ብማዕረ ነጥቢ ቀዳማይ ስለ ዝወጹ ንክልቲኦም ከኣ ሽልማት ታብለት ተሸሊሞም ኣለዉ። መምህር ኣሮን ተኽለ ንዞባ እምኒ ሓይሊ። ዳዊት ግርማይ፣ ንኡስ ዞባ መንደፈራ። ሕራይ የቐንየልና ብወንበር ሃማቴ ኣቶ ሳልሕ ኣሕመድ። ዝኸበርኩም ተኸታተልትና፣ ከምዚ ክትከታተልዎ ዝጸናሕኩም ውድድር ታሪኻዊ ፍልጠት ቡያ መንእሰያት ዞባ ደቡብ ኣብዚ ተዛዚሙ ኣሎ። ኣብ ካልእ ግዜ ምስ ካልኦት ተወዳደርቲ ክሳዕ ንመጸኩም፣ ሰላም። ኣሰር ክንሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ቡያ።